ብስራት፣ ብስራት፣ ብስራት! ብርሃን በሪሁ፣ ብርሃን በሪሁ፣ ብርሃን በሪሁ! ኣዋጅ፣ ኣዋጅ፣ ኣዋጅ! ወንጌል ኣትዩ ዓዲ፣ ወንጌል ኣትዩ ዓዲ፣ ወንጌል ኣትዩ ዓዲ! ብውሑዳት ሰባት ዝጀመረ ወንጌል ሓያል፣ ከደ እናጓሃረ ወንጌል ሓያል፣ ከደ እናጓሃረ። ንምዕጋቱ ክንደይ ዘይተመኽረ፣ ንምጽናቱ እንታይ ዘይተገብረ። ጥኒሳ ዝወለደት ኣደ እያ። ኣብ ሕቑፋ ቆልዓ ሓቒፋ ዘዕበየት ዘጥበወት ኣደ እያ። ብዙሓት ኣቦታት ኣለዉ፣ ሓላፍነት ናይ ደቆም ዘይፈልጡ። እወ፣ እንታይ ክገብር እየ ኣይበለትን። ሕጂ እውን ከኪብካ። ሰብኣይ ዝበሃል ከኣ ብዛዕባ ሰበይቱ ነዲኡ ከይዱ እዝን እዝን፣ ንሓፍቱ ከይዱ እዝን እዝን እዩ ስራሕ፣ እዝን እዝን እዩ፣ ከምዚ እኮ እያ ክትገብር፣ ሕማቕ እኮ እያ፣ ገለ ድኣ ድብላ እንተ ደኣ ኮይኑ፣ ንርእሱ እዩ ተዋሪዱ። ምናልባት ጸሎት ክትገብሩ እንተ ደኣ ትኸዱ ኮይንኩም፣ እሞ ናብ ሓንቲ ጓል ኣንስተይቲ ትኸዱ ኮይንኩም፣ በዓልቲ ቤትኩም ተማሊእኩም ኪዱ። ሰበይትኻ ኣብ ዘይተፍቅደልካ ኣይትኺድ፣ ሰብኣይኪ ብዘየፍቅደልካ ኣይትኺድ። ኣንጻር ኩሉ ኣብያ፣ ኣንጻር ኩሉ ጽርዲ፣ ዕጅብን ከይበሎ ወንጌል። ሓላፍነት ናይ ደቁን ናይ ሰበይቱን ናይ ገዝኡን ዘይፈልጥ እንተ ደኣ ኮይኑ ሰብኣይ ኣይኮነን ናይ ብሓቂ። ብፍቕሪ እምበር ዘይኮነ ብጎነጽ ኣብ ኩላ እዛ ሃገር ጀሚሩ ክሰርጽ፣ ጀሚሩ ክሰርጽ። ኣለኹ ኢሉና መታን ከይንቐብጽ እንተ ነጋንንቲ ነስኒስሎም ረመጽ። ሰላም ኣምላኽ ንዓኻትኩም ይኹን፣ ኣብ ኩሉ ኩርናዓት ዓለም ኮይንኩም ትከታተሉና ዘለኹም። እዚ ብጌት ኦፍ ሄቨን ማዘርስ ሚኒስትሪ ዝተዳለወ ኣብ ዘ ቪዥነሪ ቲቪ ዝመሓላለፍ መደብ እዩ። ኣብ ዝሓለፈ እዋን ከም ዝተኸታተልኩሞ ብምኽንያት ሓድሽ ዓመት ምስ ኣዴና ዙፋን ገብረየሱስ ቀሪብና ኔርና። ሕጂ ድማ ብምኽንያት 88 ዕለተ ልደተን ምስአን ውዒልና ኣለና። ክትከታተሉና ንዕድመኩም። ሕራይ ማማ ዙፋን፣ እንቋዕ ናብ መበል 88 ዓመተ ልደትክን ብሰላም ኣብጽሓክን። ኣሜን። በዚ ምኽንያት እንታይ ትብላና? ኣቐዲመ ነቲ ኣብዚ ዘብጽሓኒ ልዑል ኣምላኽ ኣዝየ የመስግኖ። ክብሪ ንስሙ ይኹን። ካብኡ ኮይኑለይ፣ እዚ ዕድመ እዚ ክበጽሕ ኣነ ካብኡ ኮይኑለይ እሞ ኣመስጊነ ይጸግቦን እየ ናይ ብሓቂ። ክብሪ ንስሙ ይኹን። ደጊመ ደጋጊመ ተመስገን እብሎ። ንዓኻትኩም ከኣ ጎይታ ይባርኽኩም፣ የቐንየለይ። ከምዚ ጌርኩም ዓዲምኩም ኣኽቢርኩም ኣብዚ ዘምጻእኩምኒ እግዚኣብሄር መመሊሹ ይባርኽኩም፣ ንበረኸት ኩኑ። ሕጉስቲ እየ ብሓቂ ብኣምላኸይ፣ በዚ ንስኻትኩም ዝገበርኩሞ ከኣ ኣዝየ ተሓጒሰ ኣለኹ። ስለዚ ጎይታ ይባርኽኩም፣ ተባረኹለይ። ኣሜን። ሕራይ ማማ ዙፋን፣ ናብ ቀዳመይቲ ሕቶና ክንኣቱ። መንፈሳዊት ኣደስ እንታይ ማለት እዩ? ጥቕሚ መንፈሳዊት ኣደኸ እንታይ እዩ? ዋ፣ ጥቕሚ መንፈሳዊት ኣደ ደኣ እሞ መሊኡ ብዙሕ እምበር፣ ብዙሕ። መንፈሳዊት ኣደ እኮ፣ ቧ፣ እቲ ናብ ናይ ምሳሌ ዘንበብናዮ፣ እታ ደጊ ዝኾነት ኣደ ከመይ ከም ዝኾነት፣ ኩሉ እቲ ዝገበረቶ፣ ኩሉ እቲ ትገብሮ ናይ ብሓቂ ኣዝዩ ክቡር ነገር እንድዩ። እቲ ዝዓበየ ድማ ልቢ ሰብኣያ ይእመና ኢሉ። ልቢ ሰብኣያ ይእመና። ስለዚ መንፈሳዊት ኣደስ ንገዝኣ ጥራይ ኣይኮነትን እኮ፣ ንብዙሓት ንበረኸት እያ። ምኽንያቱ ካብ ኣፋ ዝወጽእ ጥዑም ቃል መዓር እዩ። ምርቓ እምበር መርገም ኣይወጽእን እዩ ካብ ኣፋ መንፈሳዊት ኣደ። ስለዚ መንፈሳዊት ኣደ ዝመስላ የለን። ወሸለ ኩለን ኣዴታት መንፈሳውያን ኮይነን ኣለና። ናይ ብሓቂ ኣንደበታ ኩሉ ስነ ስርዓት ኣካይዳ፣ ኣከባብራ ሰብኣያ በዓል ቤታ፣ ኣተሓቋቑፋ ደቃ፣ ቤታ ተስተናብር ብጽቡቕ። ምኽንያቱ መንፈሳዊት ኣደ መንነታ ትፈልጥ፣ እንታይነት ናይ ኣምላኽ ትፈልጥ፣ ኣምላኽ ካብኣ ዝደልዮ ኸኣ ትፈልጥ እያ። ስለዚ እቲ ኣምላኽ ዝደልዮ ክትገብር ተደኣ ኮይናስ ንክርስቶስ እያ ክትመስል። ብሓቂ ኣደ ቤታ እያ። ንቤታ ጥራይ ኣይኮነት፣ ንደቃ ጥራይ ኣይኮነት፣ ንበዓል ቤታ እውን እኮ ኣደ እያ። ስለዚሲ መንፈሳዊት ኣደ እሞ መን ንረኽባ? ናይ ብሓቂ ከምቲ ዝበሎ ኣብቲ ናይ ምሳሌ ደጊ ሰበይትስ መን ንረኽባ ኢሉ። ስለዚ እግዚኣብሔር ይመስገን መንፈሳዊት ኣደ ደኣ ኣዝዩ ብዙሕ ነገር ካብኣ ዝጽበየ፣ ንሳ ትገብሮ እውን ኣዝዩ ብዙሕ እግዚኣብሔር ዝኸብረሉ፣ በዓል ቤታ ዝእመነሉን ዝሕጎሰሉን፣ ደቃ ኣቲ ብርኽቲ እናበሉ ዝንእድዋ፣ መን ከም ኣደይ እናበሉ ዝንእድዋ ኣደ እያ። ዝረኣያ ድማ ናይ ብሓቂ መን ከምኣ እዩ ድብል። ስለዚ እግዚኣብሔር ይመስገን መንፈሳዊት ኣደስ ኣዝዩ ብሉጽ እዩ ህይወታ። ብሉጽ ነገር ጽቡቕ ነገር ከኣ ትገብር። ቤታ ካብ ኩሉ ቤታ። ምኽንያቱ ኣደ ጎይታ ክፈጥራ ከሎ ነደስ እንታይ ኢሉ እዩ ፈጢርዋ እንተ ደኣ ኢልናሲ፣ ኣደ ፈቃር፣ ኣደ ምሕረተኛ፣ ኣደ ለዋህ ደንጋጺት፣ ኣደስ መጥበዊት፣ ካብ ነፍሳ እኮ እያ ንደቃ ትምግብ። ኣብ ከብዳ ከለዉ ጥራይ ዘይኮነስ ምስ ወጹ እውንሲ ኣደ እያ ተዕግብ ንውላዳ። ብኹሉ ወገን እግሪ ክተክል ከሎ እቲ ትዛረቦ ካብ ኣፋ መዓር እዩ ነቲ ቆልዓ ተስምዖ። እቲ ከተጥብዎ ከላ መዝሙር እናዘመረት ከተጥብዎ። እቲ ቆልዓ ከምዚ ኢሉ ክዓቢ ከሎሲ ድሮ ይዳሎ እዩ ዘሎ። ስለዚ መንፈሳዊት ኣደስ ብሉጽ ህይወት እዩ ዘለዋ ብሓቂ። ንእግዚኣብሔር ተኽብር፣ በዓል ቤታ ተኽብር፣ ንደቃ ትኣሊ፣ ትጓሲ፣ ንደቃ ትምዕድ፣ ትመክር። ብሉጽ ህይወት ክሕዙ፣ ክቡራት ክኾኑ እናምሃረት እናምሃረት። ምኽንያቱ እታ መንፈሳዊት ኣደ ጥራይ ዘይኮነት፣ ኣደ ክትበሃል ከላ መምህር ናይ ቤታ እያ፣ መምህር ናይ ደቃ እያ። ንኣብነት ክትዛረብ ከለኻስ ቋንቋ ኣደ ዝበሃልሲ እቲ ኣደ ትዛረቦ እዩ ዝሰምዕ ውሉድ። እቲ ኣደ ትዛረቦ ካብ ኣደ ስለ ዝወስዶ እቲ ቋንቋ፣ ነቲ ቋንቋ እኳስ ቋንቋ ኣቦ ኣይተባህለን፣ ቋንቋ ኣደ እዩ ተባሂሉ። ስለዚ እግዚኣብሔር ይመስገን መንፈሳዊት ኣደ እሞ መን ረኽባ ብልጽቲ እያ። ስለዚ እግዚኣብሔር ይመስገን። መሊሸ ዶ? ልክዕ። ካልኣይቲ ሕቶ ኸዓ፣ ሓንቲ ኣደ ቁጠባዊ ምሕደራ ገዝኣ ከመይ ክኸውን ኣለዎ? ሰናይ ሕቶ። እግዚኣብሔር ይመስገን። እንታይ ይብሉ ኣቦታትናስ ክልሳዕ ክምስሉ ከለዉ፣ ኣይ ከም ጎረቤታን ከም ቤታ ዝበሃል ምስላ ኣሎ። ኣይ ከም ጎረቤታን ከም ቤታ። እቶት ትፈልጥ፣ እቶት ናይ ቤታ ትፈልጥ፣ ነቲ እቶት ናይ ቤታ ድማ ከመይ ገይራ ከም ተተመሓድሮ ትፈልጥ ኣደ፣ ክትፈልጥ እዩ ዝግባእ ኣደ። ልዕሊ እቲ ደኣቱ እንድሕር ዝወፅእ ኮይኑ ሓዳር ክቐውም ኣይክእልን እዩ ናይ ብሓቂ። እወ። ግን ማዕረ ምስቲ እቲ እቶታን እቲ ድወፅእንሲ ኩሉ ሳዕ ባላንስ ክህልዎ ኣለዎ። እወ። እንታይ ትገብር፣ እንታይ ትቁጥብ፣ እንታይ ትገብር፣ ከመይ ገይራ፣ ከምቲ እቶታ፣ ከምቲ ድኣቱ ደሎ፣ ከምኡ እናመዛዘነት፣ እንዳ ክስቶ ከምዚ እንድያ ገይራ፣ እንዳ ክስቶ ከምዚ እንድዮም ደይኮነ፣ እቲ ቤታ ዝሃባ ብቤታ ከተመሓድር ከላ፣ እንድሕር ብጽቡቕ ከተመሓድሮ ከይዳ፣ ጎይታ እናባረኻን እናሰሰነትን እናበርትዐትን እናጸበቐትን እያ ትኸይድ፣ ቤታ እናጸበቐ። እዚ ኸኣ እቲ ልቢ በዓል ቤታ ይእመና ዝበላሲ፣ እሱ ስለ ትፈልጥ፣ ሕጂ ናይታ ኣደይ ግደ ኩሉ ነገራሲ፣ ለይቲ እኳስ መብራህቲ ኣይጠፍእን እዩ ኢሉ። እንታይ እያ ክትገብር ተልኣልካስ፣ ንቤታ ክትምልእ፣ ንቤታ ክትጥዕም፣ ንቤታ ክተጸብቕ፣ እቲ እትገብሮ ኣጸቢቓ ፈሊጣ፣ ኢዳ ኩሉ ሳዕ መፍተል ኣለዎ፣ ቅኒኑ ናይ ዕርፍን ኢልዋ። ኣሊማ ትሸይጥ፣ ኣሊማ ትሸይጥ፣ ንነጋዳይ እኳ ቅናት ትህቦ። እዚ ኣደሲ፣ ክጅምር ከሎ ጎይታሲ ኣደ ንደቃ ደኣ እምበር፣ ንሓዳራ ደኣ እምበር ወጺኣ ተገልግል ኣይነበረትን። ከምቲ ቀደም ናይ ኦሪት ክንርኢ ከለና። ኣገልግሎት ናታስ ቤታ እዩ። እቲ ሚኒስትሪ ናታስ ቤታ እዩ ኣደ። ስለዚ ትቁጠባ፣ በቲ ማዕረ እተእትዎን እተውፅኦን ፈሊጣ እትኸይድ ኣደ፣ ናይ ብሓቂ እዚኣ እታ ወዘሮ ኣደ እያ፣ እታ ደጊ ኣደ እያ። ንደቃ እንታይ ኣከዳድንኦም፣ እንታይ ይኽደኑ? ምኽንያቱ፣ ኣብ ትምህርቶም ዝኽደንዎ ክዳን፣ ክጻወቱ ከለዉ ዝኽደንዎ ክዳን፣ ንቤተ ክርስቲያን ክኸዱ ከለዉ ብጽርየት እንድሕሪ ሒዛቶ፣ እቲ ዝግድስ እንታይ ትደእናስ ጽርየት እዩ። ስለዚ ብጽርየት እንድሕሪ ሒዛቶ፣ ተጠንቂቓ እንድሕሪ ሒዛቶ፣ ነቶም ደቃ ድማ እናለበመት፣ እዚ ናይ ቤት ትምህርትኹም፣ እዚ ናይ መጻወትኹም፣ እዚ ከምዚ እዩ፣ ከምዚ፣ ከምዚ እዩ ትግበሩ እናበለት፣ እቲ ዓቕማ ዘፍቅደላ ኩሉ ክትገብር ኣደ፣ እዚ እቲ መደብ ናይ ኣደ ኢኮኖሚኣ እውን ትፈልጥ። እወ። ስለዚስ እግዚኣብሔር ይመስገን፣ እቲ ከምዚ ክትገብር ከላሲ፣ እግዚኣብሔር ኣምላኽና ዝርኢ ሃብታም ኣቦ፣ ሙሉእ ዝኾነ ኣቦ እዩ ዘለና ናይ ብሓቂ። ጥራይ ንሕና ከምቲ ዝግብኣና ንኹን፣ ቦታና ንሓዝ። ኩሉ ሳዕ ኣደ ቦታኣ ክትሕዝ ኣለዋ። ለዘን ደቀይ ናይ ብሓቂ ክብለክን ከለኹ፣ ከም ቤትክን እምበር ከም ጎረቤትክን ኣይኮነን። መሓዛይ ክስቶ እዚ እንድያ ተኸዲና፣ መሓዛይ ክስቶ እዚ እንድዩ ዝበሃል የለን። እታ ቤትክን እንታይ ኣላታ? ዓቕሚ እታ ቤትክን ኢኽን ትኸዳ። ንኹሉ ድማስ ሓንቲ ክዳን እውን ትኽደንያ ክዳንኪ፣ ሓጺብኪ ጽሪኺ ክትክደንያ ከለኺ፣ ብዙሕ ክዳን ከም ትልውጢ እዩ ዝመስል ሰብ። ጽሬት እቲ ኩሉ ኣከዳድናኻ፣ እንታይ ዓይነት ኣከዳድና ንኽደን? እዚታት ኩሉ እንድሕር ጌርናዮ፣ ማዕረ እቲ ቤትና እናኸድና፣ ልቢ ሰብኣይና ዝእመነና፣ ደቅና ኸኣ እቲ ብርኽቲ ካብኣቶም ዝበልጽ ዘሎ ኮይኑ ኣይስምዖምን እዩ። እቲ ኣደ ትገብረሎምሲ ንዕኦም ኩሉ ጽቡቕ እዩ። ስለዚ ከምዚ መስለኒ። እሺ ማማ ዝፋን፣ ጎይታ ይባርክን፣ ጽቡቕ ገሊጽናልና። ምስኣ ውስኽ ኣቢለ ግን፣ ሕጂ ኣብ ቁጠባዊ ኣተሓሕዛ ኣብ ቤት ተሪእና፣ ገሊአን ኣዴታት ብመደብ ይኸዳ፣ ብፕላን ገይረን። እወ። ገሊአን ከኣ ይኸዳ ስቕ ኢለን ማለት እዩ። እወ። ኣብዚኣ ከ እንታይ ትብላና ቁሩብ? ማለት እታ ወርሓዊት ኣታዊኻስ ብኸመይ ከምዚ ፕላን ጌርካ ተኣሲርካ ዶ ክትከይድ ኣለካ ዋላስ ከመይ? ብዛዕባ እዚኣስ እንታይ ትብላ? እንድሕሪ ግምት ከይትፈልጢ ኮንኪ፣ ዘእስረኪ ምኽንያት የለን። ከመይ ጌርኪ እንታይ መግቢ ትገብሪ፣ ክንደይ ተሽምቲ፣ ኩሉ እቲ ትገብርዮ ሲ፣ ማዕረ እቲ እቶትኪ እንዲኺ ትኸዲ። እሱ እንድሕር ማዕረ እቶትኪ ትኸዲ ኮንኪ፣ ዘይከኣል ነገር የለን። ኩሉ ክከኣል እዩ። ጥራይሲ ኣብ ጎረቤትኪ ኣይትጠምቲ፣ ከመይ ደኣ እንዳ ክስቶ፣ ከመይ ደኣ ክስቶ ኣይትበል እምበር፣ እታ ደላትክሲ እግዚኣብሔር ድሓር መንፈሳዊት ኣደ ኢኺ። ባርኮ እንድሕር ኢልክስ፣ ጎይታ የሱስ ክርስቶስ እኮ ብክልተ ጎጎን ሓሙሽተ ዓሳንሲ 500 ሰብ እዩ መጊቡ። 500 ሰብኣይ ይብል። ቆልዓ ኣንስቲ ቤት ከዓ ነይሮም እዮም። ካብኡ ንላዕሊ እኳ እዩ ነይሩ። ስለዚ ዝባርኽ ኣቦ እዩ ዘለና ናይ ብሓቂ። እወ። እዚ ሓርጨ ይባርኮ፣ እዚ እንዳ ዘይተ ይባርኮ፣ ጠስመ ይባርኮ፣ ባርኮ ንቤተይ እንድሕርክስ ናይ በረኸት ኣምላኽ እዩ። ንእሽተይ በሊዕካ ክትጸግቢ ዝገብር ኣምላኽ እዩ። ደቅኺ እንዳባረኽኪ፣ ስሱዓት ደቂ ትወልድን፣ ስሱዕ ሰብኣይ የብልክን። ንስኺ እሱ እንድሕር ተሰማሚዕካ ትኸይድ ኮይንካ ምስ ሓዳርካ፣ እስኻ እታ ኣደ ግድን ከምቲ ትኽእሎ ነገር ገይራ ዝኾነ ይኹን እትገብሮ ንዓኣን ንደቃን ባሪኻ ድሃበቶ ኩሉ ጥዑም እዩ፣ ኩሉ ጽቡቕ እዩ፣ ኩሉ እኹል እዩ። እወ። እታ ከም ድላያ ትኸይድ ግና ናይ ብሓቂ ሲ፣ እንታይ እሞ ክንብል ኢና? ኣይጥዑምን እዩ፣ ኣይጽቡቕን እዩ። ሰብኣያ እውን ብጓሂ ዝነብር። እንድሕር ሰብኣያ ጉህዩ፣ ንሳ እውን እቶም ደቂ እውን ናይ ስድርኦም ኳ እቲ ገዛሲ ሰላም የብሉ፣ ቅሳነት የብሉ። እወ፣ እንድሕር ናይ ወርሒ ንሰሙን ትገብሮ ኮይና፣ እቲ ሓዳር እውን ክቐውምስ ኣሸጋሪ እዩ። እወ። ሕራይ፣ ሰብኣይ ማለት ርእሲ ሰበይቲ እዩ። ኣበየናይ ዓንኬል እዩ ሰብኣይ ርእሲ ድኾን? እግዚኣብሔር ይመስገን። ኣሜን። ርእሲ ናይ ቤቱ እዩ። ሰብኣይሲ ርእሲ ናይ ቤቱ እዩ ኢሉ። ርእሲ እንድሕር ኮይኑ ርእሲ እዩ። ሕጂ ዓንኬል ከነውፅኣሉ ኣይኮናን። ብሓቂ። ምኽንያቱ ግን ሰብኣይሲ ርእሲ ተባሂሉ እውን ኣነ ርእሲ እየ ኢሉ፣ ማለት ናይ ርእሲ ምዃኑ ናይ ክብረት ናቱ ጥራይ እንድሕር ድሓስብ ኮይኑ፣ ግን እቲ ሰብኣይሲ መን እዩ እንድሕር ኢልናሲ፣ ሰብኣይሲ፣ ሰብኣይ ክኸውን እንተ ደኣ ኮይኑሲ ርእሱ ድገትእ፣ ብስነ ስርዓት ድመላለስ፣ ንኣምላኹ ዘኽብር፣ ብመገዲ ኣምላኽ ዝመላለስ፣ ዝፈልጥ፣ ምስትውዓል ዘለዎ፣ ከመይ ገይሩ ነቲ ቤት ከም ዘተሓዳድሮ ብጸሎትን ብምኽሪ ኣምላኽ እናተመላለሰ፣ ነቲ ቤት እኮ ርእሲ ክብሎ ከሎ እኮ ኣመሓዳሪ ኢልዎ። ኣመሓዳሪ ኢኻ ንስኻ። ከመሓድር እንተ ደኣ ኮይኑ ኸዓ ቅድም ርእሱ ክገትእ፣ ርእሱ ክኽእል፣ መንነቱ ከፍልጥ፣ እንድሕሪ ከም እንደ ነገሩ ኮይኑ፣ እንድሕር ንቤቱ ዘይፈልጣ ኮይኑ፣ እንድሕር ንቤቱ ከመሓድር ዘይክእል ኮይኑ ግን ሰብኣይ እየ ንኽብል እውንሲ ኣሸጋሪ እዩ ናይ ብሓቂ። ግን ቅድም ቀዳድም ርእሲ ናይ ቤቱ፣ ተሓላቒ ናይ ቤቱ እዩ ንሱ፣ ጎይታ ናይ ቤቱ እዩ። ሕጂ ሓደ ኣመሓዳሪ እንድሕሪ ተሸይሙ እሞ ከምቲ ዝግብኦ ገይሩ ነቲ መንግስቲ ድሃቦ ከመሓድር እንድሕር ዘይክእል ኮይኑ፣ ነቲ ከባቢኡ ናይ ከባቢ እንተኾነ ከባቢኡ ከመሓድር ዘይክእል እንተኾይኑ፣ ከባቢኡ እንታይ ኣሎ ክፈልጥ እንድሕር ኣይክኢሉ፣ ንዓ ውረድ ኢልካ ክወርድ እዩ ማለት እዩ። ናይ ሰብኣይ ግና ናይ ብሓቂሲ ኣምላኽ ዝሸሞ፣ እስኻ ርእሲ ናይ ቤትካ ኢኻ ኢልዎ እዩ። ርእሲ ጎይታ ናይ በዓልቲ ቤትካ ኢኻ ኢልዎ እዩ። ጎይታ ኮይኑ ድማ ብዝግባእ ከጨንቓ ወይ ኣነ ጎይታ እየ፣ ከምዚ ክትገብር፣ እዚ ናተይ ቦታ፣ እዚ ናተይ ቦታ፣ ከምዚ እናለ ከሰቅያ ዘይኮነ፣ ጎይትነቱሲ በሰራርሑ፣ በካይዱ፣ ብዋፃፅኡ፣ ብኣተኣትኡ ምስ ሰብ ብኸመይ ይራኸብ፣ እዚ ኩሉ ሰብኣይ ኮይኑሲ ስብእነቱ ዘፍልጥ ክኸውን ኣለዎ ቀዲሙ። እንድሕሪ ከምኡ ኮይኑ ሽዑ ነታ ሰበይቱ ከዓ ከመይ ገይሩ ከም ዘተሓድራ እግዚኣብሔርሲ እንታይ ኢልዎሲ ኣፍቅራ ከም ነፍስኻ ኢልዎ። እወ፣ ከም ነፍስኻ ኣፍቅራ። ሰብሲ ንነፍሱስ ይከላኸሎን ይኣልዮን እዩ። ስለዚ ሰብኣይ ከዓ ንሰበይቱ ከምቲ ክርስቶስ ንማሕበሩ ከምኡ ከዓ ሰብኣይ ንሰበይቱ የፍቅራ ከም ነፍሱ። እሳ ትተኣዘዞ ትፍርሃዮ ኢልዋ። ሕጂ ናይ መን ይኸብድ እንተ ደኣ ኢልናስ ናቱ እዩ። ምኽንያቱ ርእሲ ገይርዎ ዘሎ ጎይታ። ንሰበይቱ ከመይ ገይሩ መሓድር፣ ደቁ ከመይ ገይሩ መሓድር፣ ቤቱ ከመይ ገይሩ ሓድር፣ ቤቱ እንታይ ይመስል፣ እዚታት ሓላፍነት ናቱ እዩ። ተሓላቂ ናይ ቤቱ እዩ። ንኩሉ ናይ ቤቱ ተሰካሚ ንሱ እዩ። ናይ ቤቱ ጸዋሪ ንሱ እዩ። ሰበይቲ እውን ስንፍ ድበለት እንተኾይና ሰብኣይ እናመዓደ እናመኸረ ቀስ ኢሉ ከለብማ ክምኽራ ይግብኦ እዩ። ከይዱ ኣብ ደገ ከይዱ እዚኣ ኣይትጠቅምን እያ፣ እዚኣ ከምዚኣ፣ እዚኣ ከምዚኣ እንድሕር ድብላ ኮይኑ እዚ ሰብኣይ ኣይኮነን ናይ ብሓቂ። እወ ቤቱ ሰቲሩ ንሰበይቱ ሰቲሩ ንሰበይቱ ኣበይ ከምፅሓ ከም ዘለዎ ክፈልጥ ይግብኦ። መን እያ እታ ሰበይቱ? ከመይ እያ? ግድን ሰበይቱ እያ። ክፈትሓ ኣይክእልን እዩ ፍጹም። ስለዚ ተሰኪሙ ፂሩ ኣብ ድብፃሕ ንፍዕቲ ሰበይቲ ክገብራ እኽእል እዩ። እናለበመ እናመዓደ እዚ እኮ እዩ፣ እዚ ከይብላኺ፣ እዚ ከምዚ እዩ፣ እዚ ከምዚ እሞ ግበሪ ኢሉ ገዝኡ ዓፅዩ ዘለብም ንሰበይቱ እዩ ክኸውን። ሰብኣይ እዚ እቲ ሰብኣይ ዝበሃል ንደቁ ዘፍቅር፣ ንደቁ ዝኣሊ፣ ሓላፍነት ናይ ደቁ ዘለዎ። ብዙሓት ኣቦታት ኣለዉ ሓላፍነት ናይ ደቆም ዘይፈልጡ፣ ዘሕዝን ናይ ብሓቂ ብዙሓት። ሰብኣይ ግን ሓዳር ክገብር ክሓስብ ከሎ ሓዳር እንታይ ምዃኑ ክፈልጥ ይግብኦ። እሱ ጎይታ ናይቲ ሓዳር እዩ፣ ጎይታ ናይቲ ገዛ እዩ። ጎይታ ከመይ ገይሩ የተሓድር? ጎይታ ኮይኑ መዓስ ኮፈል ኢልዎ ጎይታ ኣመሓድሮ ኢልዎ። እወ ሰበይቱ ክትጋገ ከላ ዝምዕድ ዝመክር ዘለብም፣ ከመይ ገይራ ደቃ ክትኣሊ ከም ዝግብኣ፣ ከመይ ገይራ ደቃ ክትሓቁፍ ከም ዝግብኣ ዝምዕድ። ተወፃኢት እንተኾይና ብኹራ ደይኮነ ነውሪ እኮ እዩ። እዚኦም እኮ ፅባሕ ንጎ ፍሬኺ እዮም፣ እዚኦም እኮ ፅባሕ ንጎ እንተኣሊኺ እዮም ሰብ ትኾኑ እናበለ ድምዕድ። ነዲኹም ተኣዘዙ፣ ነዲኹም ከምዚ እናለ ነታ ሰበይቱ ኣኽቢሩ ንደቁ እውን። ብዙሓት ሰብኡት ኣለዉ ደቆም ጥራይ ናቶም ጥራይ ዝመስሎም ጌጋ። ምኽንያቱ ጠኒሳ ዝወለደት ኣደ እያ። ኣብ ሕቑፋ ቆልዓ ሓቒፋ ዘዕበየት ዘጥበወት ኣደ እያ። ስለዚ ናቱ ክኾኑስ ፍጺሞም ኣይክእሉን እዮም ናቱ ናይ በይኑ። እወ ከምኣ እያ በቃ ሰብኣይ ኮይኑ ከምኣ እዩ። እሳ ከዓኒ ልክዕ ከምቲ እግዚኣብሄር ዝበላ ክትፈርሆን ክትእዘዞን መሰል እዩ። ኩሉ ሳዕ ብፍርሂ ክትእዘዞን ከተኽብሮ። ስንፍ ዝበለት ተኾነ እውን ንሳ ከዓ ሰብኣይ ክትገብሮ ትኽእል እያ። ምኽንያቱ እንዳመዓደት እንዳምኸረት እሺ ሕራይ ከምዚ እኮ እዩ፣ እዚ ከዓ ከምዚ ክኸውን ኣለዎ፣ እዚ ከዓ ከምዚ ክኸውን ኣለዎ እናበለት ከይዳ ኣይ እንታይ ኣለዎ እዚ ደኣ ስቕ ኢሉ እዩ፣ ኣነ እኮ ወፂአ እየ፣ ኣነ እኮ ከምዚ እዩ፣ እዚ ዘይረብሕ እዚ ከምዚ ክትብሎ እንተ ደኣ ውዒላ ድሮን ፊሻታ እያ ከምኡ ከዓ ኮይኑ ይወፅእ። ግን ፍጺማ ሕመቑ ስንፍንኡ ንማንም ከይተዛረበት ሰብኣይ ክትገብሮ ትኽእል እያ። ንፍዕቲ ሰበይቲ። ሓደ ዛንታ ክነግረክን መስሓቕ። ሓንቲ ሰበይቲ ሲ ሰብኣያስ ስኑፍ እዩ ነይሩ። ድሓር ቅድድም ክቀዳደም እየ ኢልዋ። ትቀዳደም? ኣጆኻ ትኽእል ኢኻ ኢላቶ። ትኽእል ኢኻ ኣጆኻ ድሓን ክትቀዳደም ትኽእል ኢኻ ኢላ ኣበረታቲዓቶ። ድሓር ጉያ ተጀሚሩ። ጉያ ተጀሚሩ ቀዲምዎም ይኸይድ። ቀዲምካዮም ቀዲምካዮም ትብል። ሕጂ ካልኣይ መፂኡ ቅድሞ። ሕጂ እውን ሕጂ እውን ሕጂ እውን ኣጆኻ ኣጆኻ ካልኣይ ኢኻ ካልኣይ ኢኻ ከምኡ እናበለት ከምኡ እናበለት ከምኡ ማለት ጭራ ውፅኢ ጭራ ምስ ወፀ ሽዑ ሕጂ ከዓ ከልኪልካዮም ትብል ኣለኻ። ጅግና ዶ? ጅግና እያ። ወይ እንታይ ክገብር እየ ኣይበለትን። ሕጂ እውን ከልኪልካዮም። ሓንቲ ንፍዕቲ ኣደ ከዓ ክነግረክን ኣነ ዝፈልጣ። ኩሎም ደቃ ጽቡቕ ወሊዳ ኣብቲ መወዳእታ ግና ቁሩብ ድሕር ዝበለ ወሊዳ ማለት እዩ። ሕጂ እዛ ኣደ እዚኣ ካብ ኢዳ ፈጺማ፣ ምኽንያቱ ብዙሕ ሰብሲ ከምኡ ድኾነ ሰብሲ ኣብ ገዛ ክዓጽዎ እዮም ዝፈትዉ። ገለ መደብ በሃል ከምዚ ሪታርድ ዝኾነ ማለት እዩ። ኣብ ዝኸደቶ ካብ ኢዳ ክትፈልዮ ማለት ምስ ኩሉ ሰብ ተፋልጦ፣ ምስ ኩሉ ሰብ ኣይትዛረብ ኣይትብሎ፣ ገለ ኣይትብሎ። በቃ ሒጃቶ ትኸይድ፣ ሒጃቶ ትኸይድ ኩሉ ግዜ ክሳዕ ዝዓቢ። ትምህርቲ እውን ኣይተምሃረን፣ ክመሃር ኣይከኣልን። ምኽንያቱ ድሕር ዝበለ ስለ ዝኾነ። እሳ ግን ካብ ኢዳ ፈልያቶ ኣይትፈልጥን። እዚ እናዓበየ፣ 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 እናዓበየ ከይዱ። ሕጂ ዓቢ ኮይኑ፣ ኣምርዕያቶ። ኣምርዕያቶ። እግዚኣብሄር ከኣ ናይ ብሓቂ ነቲ ጽቡቕ ርእዩሲ ጽቡቕ ዝገብር ኣቦ እዩ። ከመይ ዝመሰለት መርዓት ከኣ ረኺቡ። እዛ ኣደ ክሳዕ ዳርጋ ንእሽተይ ትኸውን ተወሊዱ እምበር፣ እናወለደት ከመይ ጌራ ትሕዛ ነታ ሰይቲ ወዳ ብኽብሪ፣ እቲ ዘድልያ ኩሉ እናገበረት፣ እታ ሰይቲ ወዳ ድማ ምስኣ ተሰማሚዓ፣ ልክዕ ናይ ብሓቂሲ ናይ ናእመን ናይ ሩት እቲ ምትሕቑቓፈን። ሕጂ እዚ ወዲ ከመይ ድመስል በዓል ሓዳር። እንታይ እሞ ክብለክን እየ? ሰብኣይ፣ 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 ዕጡቕ ሰብኣይ እዩ ኮይኑ። ስለዚ ኣደሲ ከምዚኣ ትገብር። ሰብኣያ ድማ ልክዕ ከምኡ ከምቲ ዝበልኩኽን ከየቃልዐት፣ ከየቃልዐት ክብሩ ጥራይ ትዛረብ። መጺኦም እዚ ገለ ክብልዎ ከለዉ ሴፍ ኮይና ኸኣ ትጸንሖም ነቶም ከምኡ ዝብሉ። በዓል ቤተይ ንስኹም ዲኹም ትፈልጥዎ፣ ኣነ እኮ ኣይፈልጦ። እዚ ጅግና እናበለት ሽዑ ኣዝዩ ሓፍ ክብል፣ ንኣብነት ኣብ ኣተዓባብያ ሕጂ ጽቕጥ ኢሎም ዝዓብዩ ወይ ወለዲ ደየዕበይዎ ወይ ኣታ ሕማቕ እና ዘይትጠቅም፣ ዘይትጠቅም ንስኻ፣ ከምኡ ከኣ ኣሎ ኣብ ኣደ ንሓደ ወዳ ንስኻ ስቕ ኢልካ ኢኻ በዓል ክስቶ እምበር፣ ንስኻ ስቕ ኢልካ ኢኻ በዓል ክስቶ እምበር እንድሕር ትብሎ ኮይና፣ በቃ እዚ ኩሉ ሳዕ ርእሲ ተኣማንነት የብሉን ማለት እዩ። ሕጂ እሳ ግን ከምኡ እናገበረት ክትሃንጾ፣ ከተበርትዖ፣ ከተደይቦ ትኽእል እያ። ስለዚ እግዚኣብሔር ከኣ ናይ ብሓቂ መንፈሳዊት ኣደ እግዚኣብሔር ደጋፊኣ እዩ። እወ፣ ልቢ ሃቦ ዝወደይ፣ ልቢ ሃቦ በዓል ቤተይ። ምሩ ባርኽ ጎይታ። ካብቲ ዘለዎ ጭንቂ፣ ካብቲ ዘለዎ ትሕቲ ርእሲ ተኣማንነት ዘይብሉሲ፣ ርእሱ ኣሚኑ ሰብኣይ ክኸውን ደው ክብል ደግፈኒ ጎይታ እናበለ ሰብኣይ ክትገብሮ ትኽእል እያ። ምኽንያቱ፣ ከምቲ ዓለም እትብሎ ሕልፍ እንተልካ ሕልፍ ዝበሃል የለን። ሓዳር ሓዳር፣ ቃል ኪዳን ቃል ኪዳን እዩ። ብቃል ኪዳንና ክንሕተት ኢና። ከይደን ሓዳር ገይረን ካሊእ ማለት ይኹን ኣብ ሰማይ ግን ሕቶ ኣሎ። ኣይፈልጦን እየ ነዚ ክብል፣ ኣይፈልጣን እየ ነዚኣ ክብል እዩ ጎይታ። ብሓቂ የብለክን። ምኽንያቱ ከይድካ ሕልፍ ኢልካ ሓዳር ገብራ፣ ዋላ ሰለስተ ሰብኡት ኮና፣ ዋላ ገለ ኮና፣ ዋላ ሓዳር ገይረን ወልዳ ዝምዳ ጽቡቕ እውን ህብትማ። ጽባሕ ንግሆ ኣብ ቅድሚ ጎይታ ግና ኣበይ ኣሎ በዓል ቃል ኪዳንካ ትበሃል እያ። እዚ በዓል ቃል ኪዳንካ ይኮነ ናይ ዝሙት እዩ እዚ። ስለዚ ቃል ኪዳንካ ኣኽቢርካ ክትከይድ ክብረት ናትካ እዩ። እወ፣ እሱ እውን ሰብኣይ ዝበሃል ከኣ ብዛዕባ ሰበይቱ ነዲኡ ከይዱ እዝን እዝን፣ ንሓፍቱ ከይዱ እዝን እዝን እዩ ስራሕ፣ እዝን እዝን እዩ፣ ከምዚ እኮ እያ ትገብር፣ ሕማቕ እኮ እያ፣ ገለ ድኣ ድብላ እንተ ደኣ ኮይኑ ንርእሱ እዩ ተዋሪዱ። ምኽንያቱ ክብረቱ እያ ንሳ። እሱ ንዓኣ ሰቲሩ፣ ሕማቕ እንተኾይኑ ሕማቕ ኣጺሩ፣ ኣብ ክሽነ እውን ኣትዩ፣ ፍሕት ኢሉ፣ እዚ ከምዚ ጌርኪ ክትገብርዮ፣ እዚ ከምዚ ጌርኪ፣ እዚ ከምዚ ጌርኪ ጽርዪ፣ እዚ ከምዚ ጌርኪ ኣጆኺ፣ ኣጆኺ ድብለካ እንተ ደኣ ኣልዩሲ፣ ኣብቲ ድላይካ ክትበጽሕ ትኽእል ኢኻ። ሰነፍ ኢኻ፣ ሕማቕ ክድብለካ እንተ ደኣ ኮይኑ ግና፣ ኣብቲ ስንፍናኻ ስንፍና ኢኻ ትወስኽ፣ ትድቆስ ኢኻ። ስለዚ ኩሉ ሳዕ ሰብኣይ ንሰበይቱ ከኽብር፣ ከምቲ ክርስቶስ ንማሕበሩ በጃ ርእሱ ዝሃበ፣ ከምኡ ኸዓ ሰብኣይ ንሰበይቱ ክኸውን ኣለዎ። ስለዚ ሰብኣይ ሓላፊ ናይ ቤቱ እዩ፣ ተሓላቒ ናይ ቤቱ እዩ፣ ጎይታ ናይ ቤቱ እዩ፣ ንቤቱ ዝስዋዕ ሰብኣይ ክኸውን ኣለዎ። ምእንቲ ሰበይቱ ዝስዋዕ፣ ኣሕዋት መጺአን ከምዚ ከምዚ ክብላ ከላ ውጻ፣ እታ ናተይ እያ፣ ናተይ ጉዳይ እዩ። ክብል ኣለዎ። ናተይ ጉዳይ እዩ። ንስኻትክን ናይ ንብረትክን ግበራ። ኣደ ተኾነት እውን ኣደ ኣብዚ ቦታ የብልክን። ኣደ ኢኺ፣ ኣኽብረኪ እየ። ተኽብረኪ እውን ክነግራ እየ፣ ክተኽብረኪ እያ። እስኺ ግን ቦታ ሓዚ ኣብ መንጎ ሓዳርና ዋላ ሓንቲ ክትገብርዮ እተፈቕደልኪ ነገር የለን። ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ መጽሓፍ ቅዱስ። በቃ፣ እሳ እያ። ሰበይቲ ከዓ ከምኡ። ከይዳ ነዲኣ ኣብ ክሽነ ኣትያ፣ ኣብዚ ኮፍ ኢሉ ከሎ ክሽነ ኣትያ ምስ ኣዲኡ ሕሹኽ፣ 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 ሕሹኽ ክትብል ኣይትፍቀዳን። ምስ ኣዲኣ። እሱ እዩ ሕሹኽ መባህልታ። እሱ እዩ መዛርብታ። እሱ እዩ መማኽርታ። ምስ መሓዛኣ ትኹን፣ ምስ ገለ ትኹን፣ ንሰብኣያ ብፍጹም ብሕማቕ ነገር ከተልዕሎ ኣይግባኣን፣ ብጀካ ብጽቡቕ። ሓዳር ምስ ገበርካ መጀመርታ፣ "ሂሞ ከመይ ሓዳር?" ድብላካ ኣሎ። "ጽቡቕ ኣለኹ፣ እግዚኣብሔር ይመስገን።" እወ። መጻኢ ከመይ ኢልካ፣ "ሂዳ ሓዳር፣ ዋላ ኣንስቲ፣ ሂሞ ከመይ ኣለኺ? ሂሞ ክኢልክዮ ዶ?" "እወ፣ ክእሎ፣ ክኢለዮ ኣለኹ። በቲ ጎይታ ድሃበኒ ክኢለዮ ኣለኹ።" እወ። ስለዚ ሰብኣይኪ ክትንእዲ ጥራይ እዩ ዝፍቀደኪ። ክትሓምይዮ፣ ከተዋርድዮ፣ ምኽንያቱ ውርደት ናትኪ እዩ። ብሓቂ እየ ዝብለኪ። እሱ ኣኽሊልኪ እዩ። እሱ ግርማኺ እዩ። እሱ ሞገስኪ እዩ። ስለዚ ከምኣ። ማማ ዝፋን፣ ኣቐድም ኣቢልክን ጠቒስክንኣ ጸኒሕክን። ኣብዚ ግዜ እዚ ሲ ፍትሕ ኣብ ኣመንቲ ሕልፍ ሕልፍ ኢሉ ይረአ እዩ። እወ። ብዛዕባ እዚ እንታይ ትብላና? እንታይ ኢሉ ኮን ይኸውን ጎይታ? እስከ ንርኢ። ብኣ ክንምልሽ ይሕሸና። ኣብ ማቴዎስ 19፣ ኣብ ማርቆስ እውን ኣሎ። ኣብ ማቴዎስ 19፣ ደሓን ካብ 1 ጀሚርና ከነንብባ። ኮነ ድማ የሱስ እዚ ነገር እዚ ምስ ወድአ፣ ካብ ገሊላ ነቒሉ ንስግር ዮርዳኖስ ኣቢሉ ናብ ወሰን ይሁዳ ኸደ። ብዙሕ ህዝቢ ሰዓቦ፣ ኣብኡ ኸኣ ኣሕወዮም። ፈሪሳውያን ድማ፣ "ሰብኣይ ነታ ሰበይቱ ብዝኾነ ምኽንያት ክፈትሓ ዶ ተፈቒዱሉ ድዩ?" ኢሎም ክፍትንዎ ናብኡ መጹ። መሊሱ በሎም፣ "እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም። ድማ ምእንቲ እዚ ሰብኣይ ኣቦኡን ኣዲኡን ይሓድግ እሞ ምስ ሰበይቱ ኸኣ ይጠበቕ፣ ክልቲኦም ሓደ ስጋ ይኾኑ ከም ዝበለ ዶ ኣየንበብኩምን? ደጊም ሓደ ስጋ እዮም እምበር ክልተ ኣይኮኑን። እቲ ኣምላኽ ዘጋጠሞ ሰብ ኣይፍለዮ።" ንሳቶም፣ "ስለምንታይ ደኣ ሙሴ ጽሕፈት መፍትሒ ኣሂቡ ክፈትሕዋ ኣዘዘ?" በልዎ። ንሳ፣ "ሙሴ ብሰሪ ትሪ ልብኹም ምፍታሕ ኣንስትኹም ፈቐደልኩም። ካብ መጀመርታ ግና ከምኡ ኣይነበረን" በሎም። ኣነ ግና እቲ ንሰበይቱ ብዘይ ምኽንያት ዝሙት ዝፈትሕ ካልእ እውን ዘእቱ ይዝሙ። እቲ ፍትሕቲ ዘእቱ እውን ይዝሙ እብለኩም ኣለኹ ኢሉ። ጎይታ ተዛረቦ ቃል እዩ። ኣብ ናይ ማርቆስ ክዛረብ ከሎ እውን እታ ሰበይቲ እውን ተፈቲሓ ካሊእ ሰብኣይ እንተ ደኣ ኣትያ ትዝሙ ኢልዋ። ስለዚ ፍትሕ እንታይ ሕጂ ተፈቒዱ? መልሽ ኣባ? ፍትሕ ኣይተፈቐደን። ሰብ ብርእሱ እዩ። ዝበዝሕ ግዜ እንታይ ይመስለክን? ብዛዕባ ሓዳር፣ ብዛዕባ ቃል ኪዳን ትምህርቲ ዘይብሉ ሰብ ሓዳር ክኣቱ ከሎ ሕልፍ ተለ ሕልፍ እዩ ዝመስሎ። ትምህርቲ ክህሉስ ግዴታ እዩ። ቅድሚ መርዓ ሰብኣይን ሰበይትን ትምህርቲ ክወስዱ ሓዳር እንታይ ማለት ምዃኑ ክፈልጡ ግዴታ እዩ። ቅድሚ ሕጂ እውን ኢለዮ ነይረ ኣነ ኣቦይሲ ክንምርዖ ከለና ሕጂ ሓዳር እንታይ ማለት ምዃኑ እዩ ዝነግረና። ጥዑም ኣይኮነን ይብለና። ጥዑም ኣይኮነን። ሕደጋ። ኣይትኽእሎን ኢኽን ሕደጋ። ድሓር ጽበየና ጽበየና እንድሕር ናብኡ ደሊና ሽዑ በላ ኺዳ ግና ምውፃእ የለን ካብኣ። ኣቲኽያኺ ኣይትወፅን ኢኺ በቃ። ካብኡ ሬሳኺ እዩ ድወፅእ በቃ። እያ እዩ ድብለና። ሕጂ እዚኣ ፈሊጥና ኢና ንኣቱ። ከድና ከምዚ ኮይንና ክንብሎ እውን ኣይንኽእልን ኢና። ምሕር መሪሩና ምስ ከድና ከዓ ቀደም ተዛሪበ እንድየ። ሕጂ ድማ ኣነ እግዚኣብሔር ዘጣብቆ ሰብ ኣይፍለዮ፣ ኣነ ኣብኡ ቦታ የብለይን፣ ናተይ ግደ ኣይኮነን እብል። ስለዚ ትምህርትስ ኣድላይ እዩ። ሙት እዩ ድፈሊ ኩሉ ግዜ። ክሳዕ ሞት እሙን ኩን ኢሉ እዩ ንኩሉ፣ ንሓዳር እውን እሙን ኮይንና ክሳዕ ሞት እሙናት ክንነብር እዩ ጎይታ ኣዚዙና። ስለዚ ቃል ኪዳን እዩ። እዛ ምድርስ ብቃል ኪዳን እያ ቆይማ ደላ ትነብር ከኣ ኣላ። ኪዳን ናይ ኣምላኽ ስለ ዝኾነ። ኪዳን ናይ ሰብ ነይሩ ተዝኾነ ዓለም ቀደም ሃደሽደሽ ኢላ ምሃለወት ነይራ። ግን ብኪዳን ኣምላኽ ተሓልያ ትኸይድ ኣላ። ኪዳን ናይ ቤትካ እንድሕር ትሕሉ ኮይንካ ኩሎም ደቅኻ ከዓ ኪዳኖም ሓልዮም እዮም ዝኸዱ። እዚኣ ኻ ትፍጠር ኣለካ። ኩሎም ደቅኻ ኪዳኖም ሓልዮም እዮም ዝኸዱ። ድሕሪ ኪዳን ከተኽብር ኮይንካ ኪዳን ክቡር ምዃኑ እናምሃርክ እንድሕር ዕብየዮ ንወድን ጓል ዘይከውን እንተኮይኑ ቀዲሙ ቅድሚ ዝኾነነ እዚ ነገር እዚ ይከውን እሞ ሕሰበሉ ክትብሎ ኣለካ። እንድሕሪ ምናልባሽ ወድኺ ክምርዖ ኮይኑ እሞ እታ ጓል ትፈልጥያ እሞ ትኸውን እያ ትብልዮ እንተ ደኣ ኮንኪ ጠምት፣ ተጠንቀቕ። ጽባሕ ንግሆ ክትወፅእ ኣይትኽእል ኢኻ። ንሕና ኣብ ምውፃእ ደገፍ የብልናን፣ ኣብ ምርዓ ደገፍ። ሕጂ ግን ቃል ኪዳን ከይኣሰርካ ነቲ ዘይከውን እለዮ፣ ፍለጥ፣ መርሚርካ እቶ። ነታ ጓል እውን ከምኡ። ሕጂ ናይ ብሓቂ እቲ ቀደምሲ ኣቦን ኣደን ተሰማሚዖም እዮም፣ እንታይ ኢለን ኣዋልድሲ፣ ኣዳነ ወይለይ ከምዚ ዲኽን ከም ጓል ጤሎም ስሒቦም ደውኸን ነይሩ። ከምኡ እዩ ነይሩ። መፂኡ ኣቦ ክልተ ሕሞ ዋላ እቲ ወዲ እውን መስኪን ኣቦኡ ደምፅኣሉ እዩ። እታ ጓል ኣቦኣ ደምፅኣላ ክልተ ሕሞ ክልተ ሕሞ ኣማርዓው ክልተ ሕሞ እንተተባኢሶም ከዓ ኣፈላለዩ። ከምዚ ነይሩ ናይ ብሓቂ ድሕዝነካ። እናተዳለዩ እቶም ቆልዑ ተፋቂሮም ከለዉ ክልተ ሕሞ እንድሕር ተባኢሶም ትብተን ተሓዳር። ሕጂ ግን እግዚኣብሔር ይመስገን ባዕልኻ ፈቲኻ ፈሊጥካ ትወደ ኣለኻ። ኩሉ ሳዕ ኪዳን ጽኑዕ ምዃኑ፣ ኪዳን ዘይበርስ፣ ዘይብተኽ ምዃኑ ፈሊጥካ ክትኣቱ ከለኻ ተጸዋዊርካ ክትከይድ። ዝኾነ ነገር ይሕለፍ እናሓደግካ። ኩሉ ሲ ስሙዝ ኮይንካ ጽቡቕ ኮይንካ ትኸይድ ኣይኮነን። ኣሎ። ኣሎ እዩ። ምግጫው ኣሎ እዩ። ግን እንታይ እዩ? ሸለል። ደሓን፣ ደሓን፣ ደሓን። ክልቴኻ እንድሕር ተነሃሂርካ እሞ ኣይኮነን። እሱ ክንህር ከሎ ስቕ። ንሱ እውን ንሳ ክትሓርቕ ከላ ስቕ። ደሓር ጸኒሑ ሽ ዝኮ ከምዚ፣ ዝኮ ከምዚ፣ ዝኮ ከምዚ፣ ዝኮ ከምዚ ክትበሃሉ እዚ ንሓዳርኩም ምዝርራብ ጽቡቕ። ክልቴኻ እንድሕር ተናሂርካ እሞ ቆልዑ ሰምዕዎ፣ ሆ መጽእ፣ ካሊእ መጽእ፣ ዋላ ጎረቤት እውን ሰሚዑ እንታይ ደኣ ኮንኩም ክብለኩም መጽእ። ከምዚ ሓዳሮም እናተባህለ ሽዑ ኩሉ ሰብ ከምኡ ንሱ ነታ ናቱ እንድረኣያ እናውሬና ንኸይድ። ስለዚ እሱ ሓርቕ ከሎ ስቕ ኢልኪ ከምዛ ደይሰማዕኪ ስቕ ኢልኪ። ድሓር ዝሒሉ ምስ ዝሓለ ሽዑ ኣንቲ ወይስ ከምዚኣ ኮይና፣ እዚኣ እኮ እያ፣ ከምዚኣን ከምዚኣን እኮ እያ ነይራ እታ ነገር። ከምዚኣ ደኣ መሲላትካ እምበር ከምዚኣ እንድያ ነይራ። ከምዚኣ መሲላትክ እምበር ከምዚኣ እንድያ ነይራ እናልካ፣ ተኸባቢርካ ክትነብር እንድያ ጽብቕቲ እያ። ሰብኡት ከዓኒ ተኺልኩም ካብ ስራሕኩም ገዛኹም ምጹ። የማን ጸጋም ኣይትበሉ። መርዓትኩም ኣላትኩም። በዓልቲ ቃል ኪዳንኩም ኣላትኩም። ካብኡ ወጻኢ ዝኸውን ነገር ናይ ብሓቂ ዝቐዝፍ እዩ። ዝቐዝፍ እዩ፣ ሞት ዘምጽእ እዩ። እንተ ደኣ ምስ በዓልቲ ቤትካ ኮንካ ግና እግዚኣብሔር የኽብረካ፣ እግዚኣብሔር ይድግፈካ፣ ብኩሉ ወገን ጽቡቕ ኮነልካ፣ ደቅኻ ንእዱኻ፣ ሰበይትኻ ትንእደካ፣ ወለዲ ንእዱ፣ ዝረኣየ ሰብ ንእድ። ስለዚ፣ እቶም መንፈሳውያን እኳ፣ ሓደ ነገር ንመንፈሳውያን ከዓ ክምዕዶም ዝደሊ። ምናልባት ጸሎት ክትገብሩ እንተ ደኣ ትኸዱ ኴንኩም፣ እሞ ናብ ሓንቲ ጓል ኣንስተይቲ ትኸዱ ኴንኩም፣ በዓልቲ ቤትኩም ተማሊእኩም ኪዱ። ነዋልድ ኣዋልድ ይምሃርአን፣ ነወዳት ከኣ ኣወዳት ይምሃርዎም። ወይ ከኣ ምስ ሰበይቱ እናኸደ ክምህር ኣለዎ። ምኽንያቱ ጸላኢ ኣለና፣ ሕሱም ጸላኢ ኣለና። ከይደቀሰ ድሓድር ከውድቕ። ስለዚ ኩሉ ግዜ ለባማት ክከውን፣ ለባማት ክኸውን ኣለዎ። እግዚኣብሔር ይመስገን። ወይ ከኣኒ ብጫ እዩ ካልኣዩ ዓርኩ ወይ ምስኡ መጋላግልቱ ሕጁ ክኸይድ ግቡእ እዩ። ቀቲሉ ክኸይድ ኣለዎ። ንሱ ሰብ ገይሩ ክኸይድ ኣለዎ። ምኽንያቱ ኣብ ፈተነ እዩ ዝኣቱ። ኣይፍተን ኢሉ እኳ እንተኸደ፣ ምፍታን ግን ኣሎ። እወ፣ ኣሎ። ስለዚ እሳ እውን ከምኡ ኣብ ትኸዶ ዘበለ ምስ በዓል ቤታ ወይ ከዓ ክልተ ሰለስተ ተጠንቂቕካ ትኸይድ። እዚ ኩሉ ሳዕ ክኸውን ዘለዎ ክንፈልጦ ዘለና እዩ። ምኽንያቱ ሰይጣንሲ ኩሉ ሳዕ ንመን እዩ እንታይ ኢሎም ኣቦታትናስ ቁሪ ናበይ ኢኻ? ኣብቶም ክዱናት፣ እቶም ዕሩቓት ንሶምስ ናተይ እዮም። ሰይጣን ከ ናበይ ኢኻ? ናብቶም መንፈሳውያን፣ እቶም ላዕሎም ዘለዉ ክልተ ዓይኖም ንሶም እንዳደቂሶም ኣለዉ ናተይ እዮም። እዚኣ ናይ ብሓቂ የድልወክን። ስለዚ ኩሉ ሳዕ ውዲቱ ከነለልዮ ኣለና። እግዚኣብሔር ክረድኣና እዩ። እግዚኣብሔር ኩሉ ነገር ጽቡቕ ክኾነልና እዩ። ኣጆኽን እሙናት ጥራይ ኮና ንሰብኡትክን፣ እሙናት ኩኑ ከዓ ንኣንስትኹም። ሰበይትኻ ኣብ ዘይተፍቅደልካ ኣይትኺድ፣ ሰብኣይኪ ብዘየፍቅደልካ ኣይትኺድ። ፍቓድ ተዋሂብኩም፣ ንኣብነት ጓል ኣንስተይቲ እንተዓዲማቶ ሰብኣይ፣ ምናልባሽ መማህርቱ ነይራ ትኸውን፣ ምናልባሽ ኮይና ካብ ርሑቕ መጺኣ ትኸውን፣ ሓወይ ናይ ቀደም ኢላ ክትዕድሞ ከምዚ ክተብሎ ከላ፣ ሰበይቱ ሕጂ ምኻድ ኣላ። ብዘይ ሰበይቱ እንተኾይኑ ክተርፍ ኣላ። ብሓቂ እየ ዝብለክን። እስኻትክን እውን ከምኡ። ቤተሰብ ዕድመካ፣ ቤተሰብ ዕድመካ እውን ሲ እንድሕሪ ሰብኣይካ ምሳኻ ዘይተዓደመ፣ ኣነ ደኣ ኣካል ኩለን ፍርቂ እኮ ኣይኮንኩን፣ ኣነ ምልእቲ እኮ እየ። ስለዚ ምልኣት እንተ ደኣ ኣልዩ ሰብኣይ ይዓድሞ፣ እንተደይኮነ ደሓን ኣይሕዘልኩምን እየ፣ የቐንየለይ፣ ተዓዲመ ኣለኹ። በቃ። እወ። ንኣብነት እዚ ክብለክን ከለኹ ናብ ዕድመ ናይ መርዓ ምስ ብጮትክን ገለ ምኻድ ኣይኮነን፣ ግና ኣሎ ዕድመ ናይ ድራር ገለ ገለ ዝበሃል። ስለዚ ብዘይ ሰብኣይካ ብዘይ ሰበይትኻ ኣይትኺዱ። እወ። ምኽንያቱ ዋላ እኳ ክፉእ ኣይግበር፣ እታ ሰበይቲ ደስ ኣይብላን እዩ፣ እቲ ሰብኣይ እውን ደስ ኣይብሎን እዩ። ዋላ ሓውኺ ይኹን፣ ዋላ ወዲ ሓወቦኺ፣ ወዲ ሓትነኺ ይኹን፣ ምስ ሰብኣይኪ። ምኽንያቱ ኣይቀስን እዩ እቲ በዓል ቤትኪ። ብሓቂ እየ ዝብለኪ። ሰብኣይሲ፣ እንታይ ኢልና ኣብ ቁጠባ ንጓል ኣንስተይቲ እንዲና ተዛሪብና። ሰብኣይ ከዓሲ፣ ደሞዙ ቅድም ቀዳድም ሰበይቱ ክትፈልጦ ግቡእ እዩ። እንታይ እቱ ክትፈልጥ ግዴታ እዩ። ምኽንያቱ ብዙሓት ሰብኡት ነንስቶም ደሞዞም ኣይፈልጡን እዮም፣ ኣይነግሩን እዮም። ደሓር ከኣ በቃ ንሳ እንድሕሪ ንዓኣ ሂብዋ ማለት ኩሉ ግዜ ክመዝን እንድዩ፣ እሳ እውን እንድሕሪ ትዘሩ ኮይና፣ እንኪ ኢሉ ክህባ ኣይብሉን፣ ባዕሉ ከመሓድር ኣለዎ። ንሓቂ ግን ኩሉ ሳዕ ናይ ብሓቂ ዘስተውዕሎ ነገር ከለዎም እናሰርሑ እናበሉ ከለውሲ ዘየፍልጥዎን ክህብዎን እውን ዘይደልዩ፣ ሕጂ ቁሪ ናይ ደቆም ኣይፈልጡ፣ ጥሜት ናይ ደቆም ኣይፈልጡ፣ ዕርቃን ናይ ደቆም ኣይፈልጡ። እዚ ከምዚ ከኣ ኣለዉ እሞ ሰብኡት ናይ ብሓቂሲ፣ እግዚኣብሔር ይባርኽኩም፣ ቤትኩም እለዩ። እዚኣ ኩሎም ብእውነት ቤትኩም እለዩ። ሓላፍነትኩም ምዃኑ ፍለጡ። ምኽንያቱ ሓላፍነት ናይ ደቁን ናይ ሰበይቱን ናይ ገዝኡን ዘይፈልጥ እንተ ደኣ ኮይኑ ሰብኣይ ኣይኮነን ናይ ብሓቂ። እንታይ ክንብሎ? እወ፣ ብሓቂ ኣነ ብዙሕ እንድየ ርእየ። ጅብኡ መሊኡ ከሎ ንዓኣ ክህባ በቃ፣ ብሓቂ ብዙሓት። እወ፣ ደቆም ካብ መሳትኦም ዝዓረቑ፣ ካብ መሳትኦም ስታይ ዝኾኑ እናለዎም ኮይኑ፣ ስራሕ ስኢኑ እንተኾይኑ፣ ስራሕ ከዓ ኣይሰኣን እዩ። ክሰርሕ ድደለ፣ ክድቅስ ከርፍት ተደልዩ ደልዩ ስራሕ ኣይሰኣን እዩ። ዋላ ፋኪናጆ ይኸውን፣ ዋላ ዝኾነ ይኹን፣ በዓል ሓዳር እንተ ደኣ ኮይኑ፣ ዋላ እቲ ዲግሪ ዝሰቐለ እውን እንተኾነ ስራሕ ተደይብሉ፣ እቲ ስራሕ ርስሕ፣ ታሕቲ ደብፅሖ ስራሕ፣ ዋላ ጓሓፋይ ኮይኑ፣ ዋላ ገሉ ኮይኑ፣ ስድርኡ ክኣሊ ግዴት እዩ። እወ። ስለዚ ሰብኡት ስምዑ፣ እዞም ደቀይ እዛረበኩም ኣለኹ። እግዚኣብሔር ይባርኽኩም። ቤተሰብኩም፣ ደቅኹም፣ ኣንስትኹም እለዩ፣ ጓስዩ፣ ሓቆፉ፣ ሕዘሉ፣ ሓንግሩ። እግዚኣብሔር ይባርኽኩም። ኣቦን ወድን መንፈስ ቅዱስ ሓደ ኣምላኽ ተባረኸ ይኹን። ተባረኹ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ። ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ። ኢልካኒ እሞ ኣናጊፍካኒ፣ ንቑም ነገር ኮይነ ሰብ ጌርካኒ። ኢልካኒ እሞ ኣናጊፍካኒ፣ ንቑም ነገር ኮይነ ሰብ ጌርካኒ። ሕራይ ማማ ጽፋን፣ ኣምላኽ ብሩኽ የብልክን። ኣሜን። ሓለፋይ ተባረኽ። ኣሜን። ፍትሕ ብቓል ኣምላኽ መሰረት እወ። ከም ደይፍቀደና ሕብራና ጸኒሕ። እወ። ሓዲኦም ኣብ ዝሙት ምስ ዝርከቡ ኸ ብኸመይ እቲ ሓዳር ክትፈትሖ ንኽእል? እሱ እኳ ጎይታ ፈቒድዎ እንድዩ ንፍትሕ፣ ግን ይቕሬታ ኸ ኣሎ። ይቕሬታ ኸ ኣሎ እንድዩ። ተጋጊ ወዲቑ እንተ ደኣ ኮይኑሲ፣ ይቕረ እንተ ደኣ ሓቲቱ፣ እንተ ደኣ ጉህዩ ብዝገበሮ እንተ ደኣ ተጣዒሹ፣ እንድሕር ፈትያ ይቕረ ክትብለሉ። ምኽንያቱ ካብኡ ኸይዳስ እንታይ እያ ክትገብር? ወይ እንድሕር ውላድ ቆልዑ ኣልዮማ ወሊዳ ኮይና፣ ይቕሬታ ገይራስ ብዕርቂ ክብል ከምቲ ዝግባእ ከዓ ካሕሳ ግቡእ እዩ። ካሕሳ ኣሎ። ናይ ኣቦታት ዘበሎ ካሕሳ ኣሎ። እንተለዎ፣ እቲ ዓቕሙ ደፍቅደሉ እዩ ክሓሳ። ዝያዳ ከዓ ካሕሳ ልቡ እንድሕር ተጣዒሹ ብልቡ ተመሊሹ እዩ እምበር፣ ናይ ካሕሳ ናይ ክስታይሲ ምንም ኣይኮነን። ቤታ እዩ ድህባ፣ ቤታ እዩ ድኸልኣ። ግን ኣደ ተኾነት ወዲቓ እውን መቸም ቅድሚ ሕጂ ሰሚዕክንኦ ትኾና፣ ኣንቢብክንኦ ትኾና፣ ኣደ ዝወደቐት እውን ኣብቲ ጽሑፍ ዝረኣናዮ። ይቕረ በለለይ፣ ይቕረ ግበር እምበር እንታይ ደኣ ክትገብር ምስ በልዎ፣ ጉህዩ ሓዚኑ፣ ግን ይቕረ ኢሉስ፣ ሳዕ ነቲ ዝተወልደ ቆልዓ እውን ከም ወዱ ኣዕብይዎ ኢሉ። ስለዚ እግዚኣብሔር ይመስገን፣ እሱ ኪዳን ኣፍሪሱ እዩ። ቁሩብ ግዜ ከዓ መቕጻዕቲ ክትህቦ ኣለዋ ቤተ ክርስቲያን እውን ናይ ብሓቂ ከም ትግባእ። ንሳ እውን ከምኡ። ስለዚ ብዕርቂ ክፍታሕሲ ይከኣል እዩ። ምኽንያቱ ሲ ብዙሓት ኣዴታት ገዛ ፈልዮም፣ ኣብ ርእሲአን ገዛ ፈልዮም ብዙሓት ቆልዑ ዝወለዳ ግናስ ምስ ቃል ኪዳነን ዝነበራ ኣዴታትሲ ብዙሓት እየን። ሸለልትነት፣ ሸለል እናበልኦ፣ በቃ ደሓን እንታይ እሞ ክገብር እናበላ ከደይፈልጣ ኮይና ኣይኮናን። ምኽንያቱ ክሕባእ ኣይከኣልኒ፣ ዋላ መፂአን ሕሽኽ ኢለን ሰብኣይኪ ደኣ ኣብዚ ከምዚ ገዛ ዝኣቱ ኣሎ ድብላ መፃ እየን። ኣየብልኒ ወይ ቤተሰብ ሰምዕ ወይ ገለስ ምስማዕ ኣይተርፋን እዩ። ሓደ ሓደ ግዜ ድማ ባዕሉ እውን ዝነግረሉ ግዜ ኣሎ። ስለዚ ነቲ ሓዳር ትበቲንካ ኬድካ ከ እንታይ እየ? ዓስቢ ኣለዎ ንስኺ ጼርክዮ ክትሓልፊ ከለኺ። ዓስቢ ኣለዎ ንሱ ነቲ ነገር ሓሊፉ ጼርዋ ክኸይድ ከሎ ይቕሬታ ገይረ። እምበር ጎይታ ክብል ከሎስ እቲ መደቀስ ኣሚንሲ ክቡር ይኹን፣ ንጹህ ይኹን ይብል እዩ ናይ ብሓቂ። ግን ሰብ ኩሉ ሳዕ ሰብ ስለ ዝኾነ ወድቕ። እቲ ውድቀት ከኣ ንኹሉ ስለ ዝኾነስ ምሕረት ጌርካ እንተተዓረቕካ ዝበለጸ እዩ። እወ። ከምቲ ዝገበረኒ ክገብሮ፣ ከምቲ ዝበለኒ ክብል ግና ምባል ግና እዚኣ ናይ ጎይታ ኣይኮነትን። ኩሉ ግዜ ግና ይቕሬታ ስለ ዘሎ፣ ጎይታና የሱስ ክርስቶስ ሲ ክንደይ በደል ኢና ንብድል፣ ክንደይ ቀዳምነት ከኣ ናይ ብሓቂ ሲ ከምኡ ክገብር ከሎ፣ ከምኡ ክትገብር ከላ ንጎይታ እዮም ዘጉህዩ ዘለዉ። ኣዝዩ ድጉህ ጎይታ ክሳዕ ንብዓት እዩ ዝነብዕ ጎይታ ኣብ ሓዳር ከምዚ ነገር እዚ ክርኢ ከሎ። ግን ወዲ ሰብ ኣይፈልጥን እዩ። ወዲ ሰብ ሲ እንታይ ክንብሎ ኢና? ጎደሎ እዩ። ኣብቲ ምልኣት ናይ ጎይታ ክሳዕ ዘይበጽሐ፣ ንጎይታ ክሳዕ ዘይፈለጠ፣ ጎይታ ህይወቱ ንጎይታ ኣረኪቡ፣ ምውፀይ ምእታወይ ሓሉ፣ ምድቃሰይ ምትስአይ ተቆጻጸር ጎይታ ሓልወኒ፣ ክሕሎ ኣይክእልን እየ ባዕለይ። ኣነ ግዱዕ እየ፣ ንስኻ ግን እሙን ኣምላኽ ኢኻ፣ ሓሊኻ ካብ ኩሉ ፈተና፣ ካብ ኩሉ መከራ ከተውፅኣኒ ትኽእል ኢኻ እናበለ ዝኸይድ ሰብ፣ ኩሉ ሳዕ ጎይታ ምስኡ ኣሎ ካብ ፈተና ክወፅኦ። እወ። እንድሕሪ ደድሕሪ ተኸደት፣ ደድሕሪ ተሰለመት፣ ቁሊሕ ምሊሕ ድብል ኮይኑ ግና ሰይጣን እዩ ድመርሖ ደሎ እምበር፣ ኣብ ጎይታ የለን። ስለዚ ኩሉ ሳዕ ከይድ ከሎ ከም ፈረስ ንገዝኡ ከይድ እዩ ዘሎ። ስለዚስ እግዚኣብሔር ሰናይ እዩ፣ ብይቕሬታ ክዕረቕ ድከኣል እዩ። መልሼ ይኹን ተስፋ ገብር። ኣብ ዘበንክን ካብ ዘስተብሃልክንኦ ጠንቂ ፍትሕ ክኸውን ድኽእል እንታይ ኣሎ? ጠንቂ ፍትሕ? እወ። ብዓብዩ ዘይምስምማዕ፣ ዘይምርድዳእ እንድዩ። ከምዚ ክንብሎ ዝጸናሕና፣ እንድሕሪ ቤቱ ደይኣሊ፣ ቤቱ ሓዲጉ ከዓ ኣብ ካሊእ ዝኸይድ፣ ኣብ ካሊእ ዝዘውር እንተ ደኣ ኮይኑ፣ እዚ ቀንዲ ፍትሕ እዩ። እግዚኣብሔር ክዕርዮ እንተደይፈትዩ ቀንዲ ፍትሕ እዩ። ምኽንያቱ ቃል ኣምላኽ እውን ፈቒድዎ እዩ። ኣነ ቃል ኣምላኽ ፈቕደለይ እዩ፣ ስለዚ እዚ ገይሩ እዩ፣ ኣነ ክኸይድ ኣለኒ ትብል። ግን እንታይ እያ ክትገብር ከይዳ? ካሊእ ሓዳር ድያ ክትገብር? ወይስ እቲ ክትገብሮ ሕዛ ትሓስቦ መዲባቶ ድያ? እንታይ እያ ክትገብር? ካልኣይ ሓዳር ክትገብር፣ እቲ ሓዳር ንሱ እዩ። እወ። ኣነ በቃ ንኣምላኸይ፣ ንክርስቶስ ተመርዕየ በኪ ኮይነ ነብር። እዚ ግን ይትረፈኒ እንድሕር ኢላ ግና ክትከይድ ደሓን ነጻ እያ። እዚ እቲ ቀንዲ ፍትሕ ግና ንሱ እዩ። ከምዚ ዝበልኩኽን ሕጂ ብዙሕ ነገር፣ እዚ ኬድካ ምስ ደቂ ኣንስትዮ ኬድካ፣ ዓዲማትኒ እያ፣ መሓዛይ ዓዲማትኒ እያ፣ ካብ ወፂ ተወፂኣ መዓቢተይ መምሃርተይ ነይራ ከይደ እየ እናበለ እንተ ደኣ ከይዱ ግን ንሳ ሴት ክትኣምኖ ኣይትኽእልን እያ ጨርሻ። ዋላ ደሓን ይኹን ዋላ ሰናይ ይኹን ኣይትኣምኖን እያ። ኩሉ ሳዕ ቁስሊ እዩ ልባ፣ ቁስሊ እንድሕር ኮይኑ ከዓ እናወቀሰቶ እያ ክትነብር። ሰላም ኣይህሉን እዩ ኣብቲ ገዛ። ንዓይ ዶ ዋጋ ትበኒ ኢኻ፣ ንዓይ ዶ ትቆጽረኒ ኢኻ፣ ኣነ ዶ ከም ሰበይቲ ትርእየኒ ኢኻ፣ ንስኻ ከምዚ እንዲኻ ትገብር፣ ንስኻ ከምዚ እንዲኻ ትገብር፣ እዚ እንታይ እሾኽ እዩ። እወ። ስለዚ ቀንዲ ፍትሕ እዚታት፣ መነባብሮኻ ዘይምርኣይ፣ እንድሕር ብዘይ ልክዕ ከለዎ ምስ ደቃ ኣብዚ ብጥሜትን ብጽምእን ብዕርቃንን ትዋረድ ኮይና፣ ዋ፣ ኣነስ በጃኻትኩም ኣፋትሑኒ ክትብል እውን፣ ፈሪሐ እውን ክነብር ክእል እየ፣ ደቀይ ከዕቢ ኪደለይ ክትብል እውን፣ እዚ ኸኣ ኣሎ። ስለዚ ኩሉ ግዜ እቲ እንታይሲ ዘይምርድዳእ እዩ፣ ዘይምትስምማዕ፣ ንሓድሕድካ ደይምዝርራብ፣ መንነትካ ደይምፍላጥ። እሱ ናትኪ ምዃኑ ክፈልጥ ኣለዎ፣ እስኺ ናቱ ምዃንኪ ክፈልጥ ኣለዎ። ስለዚ ናቱ እንተ ደኣ ኮይንኪ፣ ከምቲ እዚ ሰብ ዝገብሮ ክኣልየኪ፣ ክጓስየኪ፣ ክሕብሕበኪ ኣለዎ። ናትኪ እንተ ደኣ ኮይኑ፣ ንሱ እውን ጭንቁን መከርኡን ጸቡኡን ተሰኪምኪ ምስኡ ክትነብሪ ኣለኪ። ስለዚ እዚ እዩ ቅድም ክፈልጥ ዘለዎ። ምኽንያቱ ሲ ሕጅስ ክልተ ኣይኮኑን ሓደ እዮም ኢሉ። ኣነ ኩሉ ሳዕ ድብሎም እንተመርዓው ሓደ ኢኹም ኢልኩም፣ ሓደ ዝምኽሮም፣ ሓደ ዝዛረብኦም፣ ሓደ ዘካይድኦም፣ ሓደ መማኽርትኺ ንሱ እዩ፣ መማኽርትኻ ንሳ እያ። ኣዴኻ እዩ መማኽርታ፣ ኣቦኻ ኣይመኻር፣ ዋላ ሓፍትኻ እዩ መማኽርትኻ። ሰበይትኻ እያ መማኽርትኻ። እሱ እውን ኣዴኺ፣ ኣቦኺ፣ ሓውኺ ይኮነ መማኽርቲ፣ በዓል ቤትኪ እዩ መማኽርትኺ። እትዛረብዮ ውሽጣዊ ምስኡ እዩ። ስለዚ እዚ ክሳዕ ደይኮነ ግን ከይዱ እንድሕር ምስ ኣሕዋቱ ዝመክር ኮይንኪ፣ ምስ ኣሕዋትኩም ትመክር እንተ ደኣ ኮይንኪ እውን ሓዳር ክኸውን ኣይክእልን። እወ፣ እዚ ከዓ ትገብራ ዘለኻ፣ እዚ ኮይንካ፣ ከምዚ ኮይንካ ኢሎም ኣስተናዒቖም ክዛረቡ ከለዉ፣ እዚኣ ሕማም ርእሲ እያ ንዕኡ። ስለዚ ኣዚና ምጥንቃቕ ኣለና፣ ኣብዚ ከምዚ ክንጥንቀቕ ኣለና። ቀንዲ ናይ ፍትሕ ንሱ እዩ። ኣነ ከም ኣያ ድብለን፣ በጃኻትክን ኣብቲ ውሽጢ ኣቲኽን ምስ ኣዴኽን፣ ምስ ኣሕዋትክን ሕሹኽሹኽ ኣይትበላ። እንድሕር ምስኡ መጺእክን ኣለኽን፣ ምስኡ ኮፍ፣ ኣብኡ ይምጽኡ ስድራኹም ሓቢርኩም ኣዕልሉ። ወይ ክሽነ ሕሽክ ኪዱ፣ ወይ ምስ ኣዴኻ ኣዕልልዎ። እወ፣ ኣብቲ ኣኼድኪ ሕሹኽ ግን ኣይትበሊ፣ ምኽንያቱ እንታይ ትብል ኣላ እዩ ዝብል። እስኺ እውን ከምኣ እንተ ገይርኪ እንታይ ደኣ እዩ ምስ ኣዲኡ ድብል ዘሎ? ኣብ ውሽጢ ኣትዩ ደኣ እንታይ ኮይኑ እዩ ዝኸ፧ ሕጂ ምስ ከድኪ ኮረፍረፍ ክትብልሉ። ብሓቂ እየ ዝብለክን፣ ከማይ እያ። ምኽንያቱ ስጋ ለበስ ኢና። ይስምዓና እዩ ቅንኢ። ስለዚ ዝያዳ ከዓ ንሰብኣይ ይስምዖ ቅንኢ። እወ። ስለዚ ንሰብኣይክስ በቃ ንሱ እዩ ናትኪ። ሕጂ ስድራኺ ገዲፍኪ ኢኺ። እሱ እውን ስድርኡ ገዲፉ። እስኺ ሕጂ ንኣብነት ንዓኻትክን ክብለክን፣ ስድራኽን ገዲፍክን ኣብ እንዳ ሰብኣይክን ከድክን ኣብ ሰብኣይክን ኢኽን። ዋላ ንዕኡ ጥራይ ደይኮነ፣ ኣሕዋቱ ንስድርኡ ከተኽብራሉ ግቡእክን እዩ። እወ። እንተ ደይኮነ፣ ሓፍትኻ እዚ እንድያ፣ ሓውኻ እዚ እንድዩ፣ ኣዴኻ እዚ እንድያ፣ ኣቦኻ እዚ እንድያ እንድሕር ትብሎም ኮንክን፣ እዚ እውን ጠንቂ ናይ ሓዳር እዩ። እወ፣ ውዒሉ ሓዲሩ ከይዱ ምስ ኣዲኡ ክዛረብ እዩ፣ ኣዲኡ ኸዓ፣ "መሬት ፈትሓ፣ ዓንጃል። እንታይ ኮን ጌራትልካ ትኸውን?" ክትብላ እያ። እዚ እዩ ዘሎ ነገር። ስለዚ ኩሉ ግዜ ተሰማሚዕካ ምኻድ፣ ደሓር ንሕና ኣመንቲ ክርስትያን ኢና፣ ናይ ብሓቂ ምስ ኩሉ ሰብ ብሰላም ንበሩ ኢሉና። ምስ ኩሉ ሰብ፣ ምስ ኩሉ ሰብ ብሰላም ክትነብር ሸለል በሃላይ ክትከውን ኣለካ። ስጋ ክትመውት ኣለዋ። ናይ በዓል ፈጥ እንታይ በላ ሓንቲ ዝዲ እንታይ ንዓይ እሞ እንታይ ኣይበጽሓንን እዩ። ውሽጥና እንተ ደይከሲሱና፣ ትብዓት ኣለና እዩ። ውሽጥና ዝኸሰና ጥራይ ንግበር። ሰብኣይና ከምቲ ዝግባእ ነኽብሮ፣ ከምቲ ዝግባእ ብዙሕ ነገር ኢኻ ትሰምዕ። ብዙሕ ነገር ኢኻ ትሰምዕ። ሕጂ ሓደ ግዜ ሓንቲ ሰደ ትዛረበኒ ነይራ። ሓዋ ካብ ዓዲ መጺኡ ሓዋ እዚ ሰርሕ ንሰብኣያ ግዲ ትገብርን ንሓዋ መግቡን ገለ መግቢን ናብ ሓዋ ጥራይ። እዚስ እንታይ ክበሃል ይከኣል? እዚ ሕሰብኦ እሞ፣ እቲ ሰብኣያ እቲ ኣካላት እቦ ደቃ፣ እቲ ምሒላ ደኣ ተወቶ፣ ሓዋ ደኣ ተዋይ ኮይኑ፣ ሓውሲ ሓው ሰበይቱ እዩ። ብሓቂ፣ እወ፣ ከምኣ እያ። ዋላ ንሕና እውን ነቶም ኣሕዋትና ኪድ ናብ ሰበይትኻ። ሰበይትኻ ሕዝ። ምኽንያቱ ጓል እያ ከማና፣ ናብ ሰበይቱ ከይድና ክንምዕዶ ኣለና። እዚ እንድያ፣ እዚ እንድያ ክብል ከሎ፣ ኣታ ስቕ በል፣ ስቕ በል፣ ስቕ በል፣ ኣለብማ ምሃር፣ ኣነ ክምዕደልካ እየ ደሓን። ኢልክን ሓዳሩ ከም ዝገብር ጥራይ ኢኻ ክትገብር ትብል። ኣመንትስ ከምዚ ክንከውን እዩ ዝግብኣና። ናይ ብሓቂ እየ ዝብለክን፣ ኣነ ናይ ብሓቂ እየ ዝብለክን፣ ከምኡ ዝመሰለ ኣንስቲ ደቂ ኣለዋኒ እየን፣ ዝተመሰላ ኣንስቲ ደቀይ ሕሹኽሹኽ ድብል። ብሓቂ እየ ዝብለክን፣ እሶም ደቀይ እዮም ኣበይ ከይከዱኒ። እሳተን ግና ናይ ብሓቂ ጓኖት እየን፣ ንዐአን ከፍቅር፣ ንዐአን ክሓቁፍ እዩ ዝግብኣኒ። ንዕአን ምስአን ከመሳሰል እዩ ዝግባኣኒ። ከምኡ ገይረ ከዓ ከይዳ ኣለኹ፣ ፅቡቅ ከዓ ኣለኹ፣ እግዚኣብሔር ይመስገን። ብሓቂ እየ ድብለክን። ዋላ ድበላ እንተለኦም ኣብ ቅድመይ እውን ኣይግድሸንን እዩ፣ እዝነይ ፀማም እዝኒ እየ ድህቦ። ምክንያቱ ናታ እዩ፣ ደልየ ትበሎ፣ ናቱ እዩ ደልየ በሎ። እወ። ከምዚ እንተ ደኣ ኮይንና ናይ ብሓቂ ሓዳር ጥጡሕ እዩ ድኸውን። ተኣማምነት ኣለዎ ናባይ ሕጂ። ምክሳይ ኮይነን እየን ድሓሚኦም፣ ኣነ ከዓ ምስአን ኮይነ እየ ድሓሚኦም። እወ፣ ብሓቂ እብለክን። ሕጂ እዚ ከይትብለና ዝበሃል ኣብ ኣእምሮአን የለን። ምክንያቱ ኣነ ሓዳሮም ክጥጥሕ፣ ሓዳሮም ክፅብቕ እየ ዝደሊ። ምስ ሓዳሮም ክበልዩ፣ ኣብ ገሃነም ከይኣትዉ እሳ እየ ዝደሊ። ስለዚ ዘን ደቀይ ንሕና ድማ ኣማኒ ከምኡ ክኸውን እዩ ዝግብኦ። እወ፣ እዚኣ በቕድምፆ፣ እዚኣ ከምዚ፣ እዚኣ ከምዚ። እሞ ሓደ ግዜ ሓንቲ ሰበይቲ ክዛረቦ ዝሰማዕኳሲ ግርም ይብለክ። ናይ ብሓቂ ሲ እንታይ እዩ፣ ኣነስ ንርእሰይ ሰበይቲ እየ፣ ኣሕሙ ኣለውኒ ብድሕሪ። ኣነ ኸ ንዓኺ ሓማትኪ። ስለዚ እንተ ደይ ኣፍቂረኪ፣ እንተ ደይ ከምቲ ዝግባኣኒ ገይረ እንተ ደይ ሒዘኪ፣ ግድን ክዋረድ እየ። ግድን ክትጸልእኒ ኢኺ። ግድን እንተ ደኣ ጽቡቕ ተመንየልኪ፣ ጽቡቕ ኮይኑ ክትመጽእ ከለኺ መርሓባ ኢለ ብሓጎስ ክቕበለኪ፣ ምሳኺ ክስሕቕ፣ ምሳኺ ክጻወት። እግዚኣብሔር ይመስገን። እስኻ ከሎ ገና ክትጥንቀቕ፣ ክትሕሉ፣ ስነ ስርዓት ጌርካ ምጽውን ምትውን ክትነግሮ ኣለካ። ተጠንቀቕ፣ ኣበይ ዳ ተምስ? ኣነ ከም ስሙ ተምስ። ንስኻ ምስ ኣዕሩኽትኻ ተምስ፣ ኣነ ከም ስሙ ነምስ። ደቅኻ ንዓኻ እንድዮም ዝጽበዩ፣ ደቅኻ ንዓኻ እንድዮም ዝደልዩ። ስለዚ እዚ እናበልናሲ ናይ ብሓቂ፣ ንእሽተይ ነገር እያ ትመጽእ። ፍትሕ ብንእሽተይ። ድሕር ደይትዓርያ፣ እንድሕር ክትዕርያ ደይክእልካ እናሰፍሐት እያ ትኸይድ። ምኽንያቱ ዋና ኣመኒ እንተ ደኣ እናስ ትእኩይ እዩ። ንሱ ከስፍሓን ክብትንን ከይደቀሰ ድሓድር ብሕልፊ ኣብ ሓዳር። ሓደ ግዜ ኣብ ነፋሪት ከጌሸስ ይብለኒ ሓደ ሰብ። ሕጂ ኣብቲ ጥቓይሲ ሓንቲ ሰበይቲ ነይራ። ሕጂ መግቢ ምስ መጸሲ ኣይበልዕን እየ፣ ጾም እዩ ኢላህኒ። ጾም እየ ኢላህኒ። ጾም ከኣ ኣይነበረን። ንሕና ንፈልጦ ናይ ክርስትያን ጾም ኣይነበረን። ዋ፣ እንታይ ጾም ኣሎ ድዩ ደኣ ሕጂ እቲ ጾም እዩ እንተበልኳሲ፣ ንሕናስ ልኡኻት ናይ ሰይጣን ኢና እሞ ሓዳር ክንብትን ጾም ኣዊጅና ኣለና ኢላህኒ። ኢላህኒ ኢሉኒ። ሰንቢደ። ሰብ በርኣያ ስላሴ እተፈጥረት ሰብ ኣብ ነፋሪት ኮፍ ኢላ ከምኡ ልኡኽ ናይ ሰይጣን እዩ። ኣበይ ተእትዋ ኣላ ነብሳ? ናታ። ግን እቲ ቀንዲ ደጉሄካ ሓዳር ክብትኑስ ጾም ኣዊጆም። ምኽንያቱ ሓዳር ጎይታ መጀመርታ ዝጀመራ ንዓለም እተባረኸት ክትከውን ዓለም ብሓዳር እዩ ጀሚርዋ። ሰይጣን ድማ እሳ ምዃና ፈሊጡ ንዓኣ ከንቁር፣ ንዓኣ ከጥፍእ ከዓ ከይደቀሰ ሓድር። ስለዚ ኩሉ እቲ ድመጽእ ናይ ሰይጣን ምዃኑ ፈሊጥና ንሕና ጸማም እዝንና ሂብና፣ "በስመ ኣብ፣ ብስም የሱስ ካባይ ርሓቕ ሰይጣን፣ ካብኡ ርሓቕ ጎይታ፣ ከይዳ እዚ" ኢልኪ ስቕ ኢልኪ ተሕልፍያ ዶ? ድሓር ሽዑ ቀስ ኢልካ ነታ ነገር ተዕርያ። እወ፣ ምኽንያቱ ኩሉ ሳዕ ሓዳር ክብትን ከይደቀሰ ድሓድር ጸላኢ ሰይጣን ጥራይ እዩ። እወ። ንክርስቶስ እኳ ክሳዕ መስቀል ኣብጽሕዎ። ምኽንያቱ ግብሩ ክፉእ እዩ። እግዚኣብሔር ይመስገን ግና ስዑር እዩ። ስዑር እዩ፣ ናይ ብሓቂ እዩ። ፈራሕካ እዩ፣ ጃጃዊ እዩ፣ ኣጆኽን። እወ፣ ቢያ እንተ ደኣ ኢልክን ኸይድ እዩ። ብሓቂ እየ ዝብለክን፣ ጥራይ ኣይተስተኣናግድኦ። እወ፣ ሓቅኻ፣ እወ፣ ሓቅኻ ኣይትበልኦ። እወ፣ ሂድ። ሓሳብ፣ ኣብ ሓሳብ እንዲ ደኣቱ። ድሓር ሓሳብ ኣምጺኡ ዋላ ዝሓለፈ፣ እዚ ከምዚ ዝኾነ፣ እዚኣ ደኣ ከምዚኣ እንድያ። ትርጉማ ባዕላ ካባይ ርሓቕ፣ ክቡር ሰብ፣ ክቡር ሓሳብ እዩ ድሓስብ፣ ኣብ ክቡር ነገርካ ጸኒዕ፣ ኪድ፣ ናትካ ሓሳብ ኣይቅበሎን እዩ። በቃ። ስለዚ እግዚኣብሔር ይመስገን፣ ሓዳርክን ቆይምክን ክትነብራ ኢኽን፣ እዘን ደቂ ኣጆኹም። ኣሜን። እወ፣ እወ። ሓዳር ዘይገበርኩም ከ ኣጆኹም። ኣይትፍርሑ። ንዓይ ትኸውን ባዕልኻ ምረጸለይ። ንዓኻ ተኽብር፣ ንዓኻ ተፍቅር፣ ናትካ ዝኾነት ንዓይ ከዓ ናተይ ትኾነለይ፣ ኣነ ናታ ድኾነላ ሃበኒ ኢልካ እንድሕር ለሚንካዮ ጎይታ ናይ ብሓቅስ እህብ እዩ። ህያው ዝኾንካ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ከምዚ ዝበለ ክቡር ግዜ ስለ ዝሃብካና ነመስግነካ ኣለና። ኣቦየ፣ ብሽም የሱስ ክርስቶስ ንስኻ ቅዱስ ፍቓድካ ኮይኑ እግዚኣብሔር ጎይታ ሰራዊት ነዴና ማማ ዝፋን እግዚኣብሔር ከምዚ ዝበለ ዕድመ ስለ ዝሃብካየን ስለ ዘጽገብካየን ተመስገን ንብለካ ኣለና። እግዚኣብሔር ስለ ሳላቲ ዝሃብካየን እግዚኣብሔር ዓብዪ ጸጋን ዕድመን ድማ እግዚኣብሔር ከምዚ ኢለን ነዚ ወለዶ እዚ እግዚኣብሔር ፍልጠተንን ተመክሮአንን እግዚኣብሔር ከመሓላልፋልና ጎይታ ስለ ዝፈቐድካ ነመስግነካ ኣለና። እግዚኣብሔር ጎይታ ሰራዊት እዚ ማማና ዘመሓላልፍኦ ዘለዋ መልእኽቲ ድማ እግዚኣብሔር ንብዙሓት ንበረኸት፣ ንብዙሓት ንመፍትሒ፣ ንብዙሓት ድማ መለበሚ ክኸውን ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ጎይታ ሰራዊት ዝተረፈ ኩሉ ግዜና ንስኻ ባርኮን ሕለፎን። ንስኻ እሙን ኣምላኽ ኢኻ እሞ ነመስግነካ ኣለና። ብሽም የሱስ ኣሜን። ሕራይ ማማ ዝፋን፣ ናይ ኣገልግሎት ህይወትክን ከመይ ነይሩ? ኣስፍሕ ኣቢልክን ክተዕልላና። ሓያል ሕቶ ሓቲትክ። ጽጋብ ምስ መጸ ከይንኸይድ ስዲ ምሕሳብ ከድሊ እዩ ምስትውዓል ብግዲ፣ ምስትውዓል ብግዲ። ጠፊኡ ክብልዎ ተደጒሉ ባርዕ ወንጌል ሆየ ሃልሃል ኢሉ ስልጣን ክርስቶስ ዝተኾልኮለ ዝዓግቶ የለን ምስ ተቓጸለ። ጸሓይ ጽድቂ ካብ በረቐልና ዓኾኻይ ወንጌል እቶ ዓድና።